Ab hizbi nab hizbi Nay hizbi hizbi Dil dil kanna tarikh Nay nishto abi Erisat Erisat Jimtsu wutsu aad Jimtsu ubusat አብ ውሽጥን ወጻእን ኮንኩም በመገደ ሳተላይት ቴሌቪዥን ኤሪሳትን አብና ዩቲዩብ ቻናልና አብ ቻናል መስቲያት ቤትና መደባትና አመከተታለ ትርከቡ ክብራት ተካታተልትና ከመይትዑሎ ሎሚ 3 ተሐሳስ 2019 ካብዚ አብ ከተማ ኑርንበርግ ጀርመን ዝርከብ ስቱዲዮና ንኽሲ ሕብራት ሀገራት አብ ልዕሊ ቀዳመ ሚኒስተር ኢትዮጵያ ዝድህስስ ሐብሬታ ክንርኢ መሪጽና ኣለና አብ መወዳእታ መደብና ካብ ከተማታት በርሊንን ሙኒክን ዝመጻና ሐጸርቲ መወዓውዒታቱን ክህልዋና እን ከሳብ ፍጻመ መደብና ምሳራ ክጸንሑ እሙንተና እዩ ሰናይ ምከተታል ናይ ኢትዮጵያ ሙሴ በዓል ተስፋ አቦሎጥን ካልእን እናተባለ ከመጎስ ጸናሐ ሐድሽ ቀደማይ ሚኒስተር ኢትዮጵያ ሎምቀነ አቢ አህመድ ፈጣር አግርግርን ሆከትን ምብራ አፍሪካ ክብላ ገለ ማዕከና ዜና ክጽፋ ቀኔና ለዋ እዛ ማዕከና ዜና ከምንጭ ዜናን ነቲ ሆብራት ሀገራት አብሉዕሊ አቢ አህመድ ዘቀረቦ ወቀሳታት የንጽቀሳ ሆብራት ሀገራት ሎምቀነ አብዘውጾ መግለጺ ቀደማይ ሚኒስተር ኢትዮጵያ አብናይ ካልኦት አምብራ አፍሪካ ዝርከባ ሀገራት ውሽጣዊ ጉዳያት ጣልቃ በመእታው ጠንቀቅ ግርግር ኮይኑ ከምዘሎ ሐቢርሎ እቲ ካብ 2018 ንምብራ አፍሪካ ናብ ሓደን መምጻእ ዘይተሓለለ ጻዕሪ ይገብራሎ እናተባለ ዓጀብ ዝበሃለሉ ዝነበረን ብዙሕ መጎስ ዝረክብ ዝነበረ መራሒ ኢትዮጵያ ሎሚ ንሱ ናብ ስልጣን ካብ ዝመጽእ አብ ጎረባብቲ ሀገራት ጣልቃና አተወ ፈጣራ አግርግር ኮይኑሎ ዝብል አሉታዊ ርእይቶታት ይቀርበሉሎ ውድብ ሕብራት ሀገራት አብ መግለጺኡ መራሒ ኢትዮጵያ ብፍላይ አብ ደቡብ ሱዳንን ሶማሊያን ብዘካይዶ ኢድ ምትእትታው እቲ ዞባ ከምዝተሃወኸ አፍሊጡ አብ ዝሓለፈ ቀረባ መዓልታት እውን ሓደ ናይ ሕብረት ኣውሮጳ ላዕለዋይ ዲፕሎማሰኛ እታ ኣብ ዞባ ቀረ ኣፍሪቃ ዓብዪ ናይ ምርግጋእ ተራ ዝነበረ ሃገር ሎሚ ኣብ ውሽጣ ዘሎ ጸገማት ምፍታሕ ዘይከኣለት ንኻልኦት ኣብቲ ከባቢ ዝርከባ ሃገራትን ትልክመናላ ድሕሪ ምባሉ ሕጂ ድማ ነቲ ሓሳብ ሕብራት ሃገራት ብኻልእ ቃላት ደጊሞዎ ኣሎ ሕብራት ሃገራት ብተወሳኺ እቲ ንኢጋድ ዝመርሕ ዘሎ ቀዳማይ ሚኒስተር ኢትዮጵያ ኣብ ከምዚ ዝዓይነቱ ተግባራት ምውፋሩ ከም ዘሕዝኖ እውን ገሊጹ እዩ ሕብራት ሃገራት ብፍላይ ድሕሪ ምብቃዕ ዝሑል ኩናት ዓለም ዝኾነት ሃገር ኣብ ናይ ካልእ ሃገር ውሽጣዊ ጉዳያት ንኸይተኣቱ ዘገድድ ሕጊ ኣጽዲቑ እዩ ሕገ መንግስቲ ኢትዮጵያ እውን ነዚ ከምዚ ዝኣመሰለ ተግባራት ይኹንን እዩ መራሒ ኢትዮጵያ ግን ንዕኡ ቁኑዕ ኮይኑ ዝተሰምዖ ኣብ ካልኦት ሃገራት እውን ከስርፆ ላዕልን ታሕትን ካብ ምባል ኣይዓንቀፆም እስኪ ካብቲ ኣብዪ ኣሕመድ ኣብ ናይ ካልኦት ሃገራት ውሽጣዊ ጉዳያት ኣትዩ ኢድ ካብ ዝሓወሰሎም ብዙሓት ንሶማልያ ከም ኣብነት ወሲድና ንርአ መራሒ ሶማልያ ኣቶ ፋርማጆ ቀንዲ ዓርኪ ኣብ ኣሕመድ እዩ ይኹን እምበር ፋርማጆ ኣብ ገለ ክልላት ሃገሩ ብዙሕ ተቐባልነት የብሉን ፋርማጆ ካብቶም ብዙሕ ተቐባልነት ዘይረኸበለን ክልላት ሶማልያ ሓንቲ ንምጥቃስ ንጁባላንድ ምጥቃስ ይከኣል ናይ ጁባላንድ መራሒ ቅድሚ ሕጂ ናይ ኣልሸባብ ወተሃደር ዝነበረ ኮይኑ ብሰራዊት ኢትዮጵያ ተማሪኹ ዝነበረ ሰብ እዩ ሕጂ ግን ናይ ጁባላንድ ፕረዚደንት ኮይኑ እዩ ዝሰርሕ ዘሎ ይኹን እምበር ብመራሒ ሶማልያ ኣቶ ፋርማጆ ፍትዋ ኣይኮነን ዝሓለፈ ናሓሰ ኣብ ጁባላንድ ናይ ተኽልል ምርጫ ክግበር ኣብ ዝተሓሰበሉ እቲ ብኬንያ ዝድገፍን ወተሃደራት ኬንያ ኣብታ ክልል ከም ዘስፈረ ዝሕመ መራሒ ጁባላንድ ኣብቲ ምርጫ ክዕወት ከም ዝኽእል ልዑል ግምት ተዋሂብዎ ነይሩ ነዚ ኩነታት ዝተዓዘበ ፋርማጆ መራሒ ጁባላንድ ወይ ክቕተል ወይ ክእሰር ክሰርሕ ጀመረ ንሓሳቡ ክውን ንምግባር ከዓ ሓገዝ ናይቲ ቀንዲ ዓርኩ ዝኾነ ኣብዪ ኣሕመድ የድልዮ ነይሩ ብወገን ኢትዮጵያ እውን ጠለብ ፋርማጆ ተቐባልነት ስለ ዝረኸበ ንመራሒ ጁባላንድ ኣብ ፈተና ንምእታው ሓንቲ ሰራዊት ኢትዮጵያ ዝፀዓነት ነፋሪት ናብ ጁባላንድ ከም ዘቕንዐት ኢትዮ ፎርም ዝተባህለ ማዕከን ዜና ዘረጋገጾ ነይሩ እቶም ብነፋሪት ናብ ጁባላንድ ሶማልያ ዝተላእከ ወተሃደራት ኢትዮጵያ ግን ኣብ ጁባላንድ ንኸይዓልቡ በቶም ኣብታ ክልል ዝዓስከሩ ወተሃደራት ኬንያ
ኣብ ጅባላን ንኽዓልቡ ተኸልከሉ። በዚ ኸዓ ኣብቲ ኸባቢ ክወርድ ዝተሓስበ ህልቂት ክግጣእ ከኣለ። ነዚ ኩነታት ኣብቲ እዋን ተኸታቲሉ ብዛዕባኡ ገለ ዝፀሓፈ ትካል ዜና ሮይተርስ እዩ ነይሩ። ሮይተርስ ግን ብዘይካ ናይ ኢትዮጵያ ንብረት ዝኾነት ሓንቲ ነፋሪት ኣብ ጁባላንድ ንኸይተዓልብ ተኸልኪላ ካብ ምባል ሓሊፉ እታ ነፋሪት ብመን ከም ዝተኸልከለትን እንታይ ጥዒና ከም ዝነበረትን ኣሓበረን ነይሩ። ብዘይካዚ መራሒ ኢትዮጵያ ኣብ ደቡብ ሱዳን እውን ብዙሕ ኣወንታዊ ዘይኮኑ ፖለቲካዊ ምንቅስቓሳት ኣካይዱ እዩ። እቲ ንሃገሩ ካብ ዓሌታዊ ግጭት ከረጋግእ ዘይከኣለ መራሒ ኢትዮጵያ ኣብ ጉዳይ ኤርትራ ጣልቃ ብምእታው እውን ነቲ ኣብ ልዕሊ ስርዓት ግደፍ ንዓሰርተ ዓመታት ወሪዱ ዝነበረ ማዕቀብ ንኽልዓል ናብ ውድብ ሕቡራት ሃገራት ይልምን ከም ዝነበረ ናይ ትማሊ ዝኽሪ እዩ። ብተወሳኺ ዶክተር ኣብይ ኣሕመድ መራሒ ኤርትራ ንዓይ ናይ ኤርትራ ወፃኢ ጉዳይ ሚኒስተር ክኸውን ሓላፍነት ሂቡኒ እዩ፣ ኣነ ወኪል ሃገረ ኤርትራ እየ ክብል እውን ብተደጋጋሚ ተሰሚዑ እዩ። ሎሚ ሕቡራት ሃገራት ኣብ ልዕሊ ዶክተር ኣብይ ከምዚ ዝኣመሰለ ክሲ ዝቐርብ ዘሎ እዚ መራሒ ድሕሪ ቁሩብ መዓልታት ናይ ኖቤል ሽልማት ንምቕባል ይዳለወሉ ኣብ ዘለወሉ እዋን ብምዃኑ ግን ንብዙሓት ኣገሪሙኣሎ። ገለን ፈጣሪ ሰላም ኢሎም ክሽልምዎ ይዳለው፣ ገለን ከዓ ፈጣሪ ዕግርግር እናበሉ ወቐሳታት ምፅሓፎም ከዓ ዘየገርም ኣይኮነን። ዓሚ ከምዚ እዋን መራሒ ኢትዮጵያ ንኹለን ሃገራት ምብራቕ ኣፍሪቃ ናብ ሓደ ፖለቲካዊ ኣተሓሳስባ ንኸምፅእ ላዕሊ ታሕቲ ኣብ ዝብለሉ ዝነበረ እዋን እቲ ጉዳይ ፈለማ ካብ ሓድነት ሃገሩ ተበጊሱ ደኣ ናብ ደገ ክኸይድ ኣለዎ እምበር ሓድነት ብደገ ነቒሉ ናብ ውሽጢ ክኣቱ ዘይክእል መስርሕ እዩ እናተባህለ ብሓያሎ ናይ ፖለቲካ ክኢላታት ተነቒፉ እዩ። ሎሚ እታ ብርእሲ ኣብይ ኣሕመድ ትመራሕ ዘላ ኢትዮጵያ ናይ ቀርኒ ኣፍሪቃ ዓብይ ስግኣት ኮይና ዜጋታት ተመቓቂሎም ብፍርሕን ሽቑራራን ዝነብርዋ ሃገር ኮይና እያ። ዕግርግር ኢትዮጵያ ካብ ኢትዮጵያ ሓሊፉ ናብ ጎረባብቲ ከከፋፍል ነቒሉ ዝተባህለ መራሒ ኢትዮጵያ ግን ሎሚ ብሕቡራት ሃገራት ተቐፌታ ገጢምዎ ኣሎ። እቲ ኣዘራራቢ ዝኾነ መራሒ ኣብ ፈለማ ዝተነብረሉ ተስፋታት ቀስ ብቐስ እናበነነ ብምምፅኡ ንኢትዮጵያ ከም ድልድል ኮይኑ ከሳግራ ዝተሓስበ ሒዝዋ ከይጥሕል ብዙሓት ኢትዮጵያውያን ከብዶም ሓቂፎም ኣለው። ኢትዮጵያ ድሕሪ ገለ ኣዋርሕ ኣብ 2020 እቲ ኣብ ትሕቲ ዝኾነ ይኹን ተኣምር ክዕንቀፅ የብሉን ዝበለቶ ሃገራዊ ምርጫ ከተካይድ ምዃና እኳ ዝፍለጥ እንተኾነ ኣብቲ ሃገር ግን ዛጊት ዝኾነ ይኹን ንምርጫ ዝእንፍት ምንቅስቓሳት ይረአየለን። መራሒ ኢትዮጵያ እቲ ዝካየድ ምርጫ ኣብ ታሪክ ኢትዮጵያ እቲ ናይ ፈለማ ፍትሓዊ ምርጫ ከም ዝኸውን ቃልኣት እዩ። ከምዝበሎ ዓወቱን ስዕረቱን ክቕበል ድዩ ወይስ ታሪክ ናይቶም ዝሓለፍ እዩ ክደግም ግን መድረኽ ዝምልሶ እዩ ክኸውን? ኣፍሪቃ ወትሩ መራሕታ ብዘለዎም ናይ ስልጣን ህርፋን ኣብ እዋን ምርጫ ብዙሕ ዕግርግራት እተእንግድ ኣህጉር ከም ምዃና ሕጂ ኢትዮጵያ ሓደ ፍትሓዊ ዝኾነ ሰላማዊ ምርጫ እንተካይዳ ኣብ ቀርኒ ኣፍሪቃ ታሪካዊ ክኸውን እዩ። እዚ ሕጂ ዘሎ ዓሌታዊ ጎንፅታት እናዓበየን ተመፂውን እቲ ምርጫ እውን ፍትሓዊ እንተዘይኮይኑን ግን ዕድል ኢትዮጵያ ናብ ዝኸፍአ ክወድቕ ከም ዝኽእል ተንተንቲ ፖለቲካ ይዛረቡ። ብዝኾነ መራሒ ኢትዮጵያ ኣብይ ኣሕመድ ብሕቡራት ሃገራት ብፈጠራ ዕግርግር ተወቒሱ ብኮሚቴ ነር ወይ ከዓ ብሃንዳሰ ሰላም ተመጊሱ ኣሎ። ዓብይ ሰላማዊ ሰልፊ ኣብ ከተማ በርሊን ጀርመን ንዝመፅእ ቀዳም ዕለ 7 ታሕሳስ 2019 ኣብ ከተማ በርሊን ጀርመን ካብ ፍርቂ መዓልቲ ዝጅምር ሰላማዊ ሰልፊ ተዳልዩ ኣሎ። እቲ ሰልፊ ብምኽንያት መዓልቲ ሰብኣዊ መሰላት ዓለም ዝካየድ ኮይኑ ዕላምኡ ነቲ ኣብ ኤርትራ ዘሎ መወዳእታ ዘይብሉ ግህሰት ሰብኣውነት ድምፂ ንምዃን እዩ። ሰልፊ ዝጅመረሉ ቦታ ቨርደርሸር ማርክት ኣይንስ ኮይኑ መዛዘሚ ድማ ኣብ ስታቫንገር ሽትራሰ ኣይንስ እዩ። ብድሓን ምፁ ሽማግለ ምንቅስቓስ ኤርትራውያን ንፍትሒ በርሊንን ብራንደንቡርገርን። ምንቅስቓስ ይኣክል ኤርትራውያን ከተማ ሙኒክን ከባቢኣን ንዕለ 7 ታሕሳስ 2019 ካብ ሰዓት 2 ክሳብ ሰዓት 6 ድሕሪ ቀትሪ ህዝባዊ ፃውዒት ኣቕሪቡሎ። ዝካየደሉ ቦታ ኣብ ቤልቪው ሚለር ሽትራሰ ስፋይ ሙንሽን እዩ። ንተወሳኺ ሓበሬታ ብቁፅሪ ስልክታት ባዶ 1 52 17 82 26 42 ወይ
بادو حدا سوسان كلتن تسعان حدن بادو شمانته شوعات تميئتن حموشتن مدوالي كأليو بدحان نتصو كبرات خطاتلتي مستيات بيتنا نلومي سلسة تحساس كلتشحن عصر تتشعاتن زدالنا يا مدبنا أبزي زازينا لنا تصبح بخالق مدب كن الرخبينا سسناي مستيات بيتنا مستيات بيتنا نحكينا مثل إرتران من تبرا استفال عليه تصحفات تنك أسعاص المسلطاتن كعدم محتساتن حيزا بذكر هاسك برعب إننا ترى الوقت التغرب مدبيا كوفوتي لساني من يزعات واني هاي سجد عني عبد عقوت ملاخي قطاوخي قنا مسلي فتحي